ሰላም ዝኸበርኩም ተኸታተልቲ ዩቱብ ቻኔል ሲነማ ሰመረ፣ ኣብ ናይ ሎም ሰንበት ናይ ስፖርት መደብና ዜናታት ብሽክሌታ፣ ዳይ ምስግጋር ተጻወትትን ካልእን ዘጠቓለለ ትሕዝቶ ሒዝናልኩም ቀሪብና ኣለና። ሰናይ ምክትታል። ንመበል 107 ዓመቱ ዝካየድ ዘሎ ናይ ዓለምና ዝዓበየ ውድድር ቱር ዲ ፍራንስ መጋረጅኡ ቀንጢጡ ኣሎ። እዚ ን176 ተቐዳደምቲ ኣብ 22 ጋንታታት ጠርኒፉ ዝካየድ ዘሎ ናይ ሎም ዓመት ውድድር ድሕሪ 2015 ጸሊም ኣፍሪቃዊ ተቐዳዳማይ ዘይብሉ ኮይኑ እዩ ዝካየድ ዘሎ። ተቐዳደምቲ ኣብ ኒስ ጀሚሮም ኣብ ኒስ ዝዛዘሙ ናይ 156 ኪሎ ሜትር እዮም ኣካይዶም። ኖርዌጃዊ ኣባል ክለብ UAE ቲም ኤሚሬትስ ዝኾነ ኣሌክሳንደር ክሪስቶፍ ድማ ንውድድሩ ብ3 ሰዓትን 46 ደቂቕን 23 ካሊታትን ብምዝዛም ንብጫ ማልያ ኣብ ዝባኑ ለቢስዋ ኣብ ናይ ሎሚ ካልኣይ መድረኽ ውድድሩ ክኣቱ እዩ። ተወላዲ ዴንማርክ ዝኾነ ማደስ ፔደርሰን ድማ ኣባል ክለብ ትሬክ ሴጋፍሬዶ ካልኣይ ብምዃን መስመር ሕንጻጽ ክረግጽ እንከሎ፣ ወዲ 25 ዓመት ኔዘርላንዳዊ ሲስ ቦል ድማ ሳልሳይ ብምዃን ውድድሩ ዛዚሙ ኣሎ። ተቐዳደምቲ ሎሚ ካብ ኒስ ተበጊሶም ኣብ ኒስ ዝዛዘምዎ ናይ 186 ኪሎ ሜትር ውድድር ከካይዱ እዮም። ጂሮ ኢታሊ ትሕቲ 23 ዓመት ትማሊ ጀሚሮም። ኣብዚ ትማሊ ዝተኻየደ ናይ 150 ኪሎ ሜትር ኤርትራዊ ተቐዳዳማይ ክለብ ኤንተተ ኮንቲኔንታል ቲም መበል 12 ደረጃ ብምሓዝ ብሉጽ ውጽኢት ኣመዝጊቡ ኣሎ። ሞኔላ ሮፔሮ ድማ ብዓወቱ ዛዚምዎ። ኣብዚ ናይ ሎሚ ጸወታ ሄኖክ ሙሉብርሃን ካብ ዕዉት 15 ካሊታት ብምምሓር ጥራዩ ካብ ክለቡ ዝበለጸ ውጽኢት ኣመዝጊቡ። ካብ ሃገራዊት ጋንታ እንግሊዝ ማሶን ማውንት ከምኡውን ታሚ ኣብርሃምስ ብኮሮና ቫይረስ ብምልካፎም ካብዛ ሃገራዊት ጋንታ ክተርፉ እንከለዉ፣ ሃሪ ማጓየር ድማ ናብ ቤት ፍርዲ ክመላለስ ብምቕናዩ ጋረዝ ሳውትጌት ክመርጾ ኣይወሰነን። መተካእቱ ድማ ንኮነር ከዲ መሪጽዎ ኣሎ። ከምኡ ኸኣ ትማል ምሸት ኣብ ዝነበረ ናይ ኮሚኒቲ ሺልድ ጸወታ ኣብ መስመር ምክፍፋል ተሰሊፉ ዝነኣድ ብቕዓት ዘርኣየ ሜትላንድ ናይልስ ነቲ ካብ ሳውትጌት ፈላሚ ጻውዒት ዝረኸበ ካልእ ተጻዋታይ እዩ። እዚ ከምዚ ኢሉ እንከሎ ኣሰልጣኒ ሃገራዊት ጋንታ እንግሊዝ ጋረዝ ሳውትጌት ንኣካፋሊ ኣስቶን ቪላ ጃክ ግሪሊሽ ዘይምምራጹ ግን ኣዘራራቢ ዛዕባ ኮይኑ ኣሎ። ምስ ዘይምህላው ማውንትን ኣብርሃምን ኣብ መስመር ምክፍፋል ይኹን ምጥቃዕ ግሪሊሽ ንሳውትጌት ኣማራጺ ክህቦ ዝኽእል ተጻዋታይ ምንባሩ ይግለጽ። ንክለብ ባርሴሎና ኣገልግሎቱ ደው ከብል ምዃኑ ዝዝረብ ዘሎ ሊዮኔል ኣንድረስ ሜሲ ካብታ ክለብ ምስ ዝወጽእ ክስእኖም ዝኽእል ሪከርዳት ኣለዉ። ሓደ ካብኡ ድማ ምስ ሓንቲ ክለብ ብምዃን ዝለዓለ ሸቶ ዘመዝገበ ዝብል ክብሪ እዩ። እዚ ክብሪ እዚ ብኮኸብ ብራዚላዊ ተጻዋታይ ክለብ ሳንቶስ ዝነበረ ፔለ እዩ ተታሒዙ ዘሎ። ፔለ ንሳንቶስ 643 ሸቶታት ክቑጽረላ እንከሎ፣ ሊዮኔል ሜሲ ድማ ብ633 ሸቶታት ዝስዕቦ ዘሎ ተጻዋታይ እዩ። ሊዮኔል ሜሲ ክሳብ ሕጂ ምስታ ሓብሒባ ዘዕበየቶ ንሱ እውን ዓጸፌታ ዝመለሰላ ክለቡ ባርሴሎና ተኣሚኑ ነዊሕ ዓመታት ጸኒሑ እዩ። ምስ ሓንቲ ክለብ ተኣሚንካ ነዊሕ እዋን ምጽዋት ድማ ከቢድን ልዑል ጻዕርን ዝሓትት እዩ። ዕድመ፣ ብቕዓት፣ ዲሲፕሊን ከምኡውን ሓላፍነታዊ ብምዃን ገለ መዐቀኒታት ካብቲ ነዊሕ እዋን ኣብ ሓንቲ ክለብ ክትጻወት ዝሕግዙ እዮም። ንምዃኑ ኣብ ኤውሮጳ ካብ ዝርከቡ ተጻወትቲ እቶም ንክለቦም ተኣሚኖም ዝጻወቱ ዘለዉ በዓል መን እዮም? ብመበል 15 ተሰሪዑ ዘሎ ማርሰል ሽሜልዘር ናይ ቦሩስያ ዶርትሙንድ ኮይኑ ምስኣ 13 ዓመታትን ሓደ ወርሕን ገይሩ ኣሎ። መበል 14 ሰርጂዮ ቡስኬት ምስ ባርሴሎና ን13 ዓመትን ሓደ ወርሕን፣ መበል 13 ኣንድሬ ፒያፕቶኖ ምስ ሻክታር ዶኔስክ 13 ዓመትን 7 ወርሕን፣ መበል 12 ኣንቶን ሹኒን ምስ ዲናሞ ሞስኮ 13 ዓመትን 7 ወርሕን፣ መበል 11 ማርሴሎ ምስ ሪያል ማድሪድ 13 ዓመትን 7 ወርሕን፣ 10ይ ሳሚ ቦሱት ምስ ዙልተ ዋረገም 14 ዓመትን ሓደ ወርሕን፣ ታሽዓይ ሰርጂዮ ራሞስ ምስ ሪያል ማድሪድ 14 ዓመትን 11 ወርሕን፣ ሻምናይ ጆርጆ ኪሊኒ ምስ ጁቬንቱስ 15 ዓመትን ሓደ ወርሕን፣ ሻብዓይ ፍራንሴስኮ ማግኔናሊ ምስ ሳሱሎ 15 ዓመትን ሓደ ወርሕን፣ ሻድሻይ ጀሲ ማውሊን ምስ ሴንት ኢቴን 15 ዓመትን ሓደ ወርሕን፣ ሓምሻይ ኦይር ምስ ኦሳሱና 15 ዓመትን ሓደ ወርሕን፣ ራብዓይ ሰርጂዮ ኣልባረስ ምስ ሴልታ ቪጎ 16 ዓመትን ሓደ ወርሕን፣ ሳልሳይ ማርክ ኖብል ምስ ዌስትሃም 16 ዓመትን 7 ወርሕን፣ ካልኣይ ሊዮኔል ሜሲ ምስ ባርሴሎና 16 ዓመትን 7 ወርሕን፣ ቀዳማይ ኢጎር ኣኪንፊቭ ምስ CSK ሞስኮ 17 ዓመትን 7 ወርሕን እዮም። እዚ ስታትስቲክስ ዘመልክተልና እንተሎ፣ ካብዞም ክሳብ ሕጂ ኣብ ንጡፍ ጸወታ ዝርከቡ እሞ ዛጊት ምስ ሓንቲ ክለብ ዝሳለዩ ዘለዉ ተጻወትቲ፣ ኣርጀንቲናዊ ሊዮኔል ሜሲ ን16 ዓመትን 7 ወርሕን ተጻወቶ ንውሓት ግዜ ብኻልኣይ ደረጃ ተሰሪዑ ምህላው እዩ። ናብ ዜናታት ምስግጋር ተጻወቲ ምስ እንሰግር፣ ሆላንዳዊ በሊሕ ኣከፋፋሊ ኣያክስ ዶኒ ቫን ደ ቪክ ካብ ክለቡ ከም ዝፈላለ ኣብ ዝገለጸሉ ዘሎ እዋን፣ ማንቸስተር ዩናይትድ ናብ ክለቡ ወግዓዊ ሕቶ ከም ዘቕረበት ተሓቢሩ ኣሎ። ኣብ 2019 ዓመተ ምህረት ምስ በዓል ዲዮንግ፣ ደሊኽትን ዝየችን ዝኣመሰሉ ተጻወትቲ ልዑል ምውህሃድ ብምርኣይ ንክለቦም ኣብ ፍርቂ ፍጻሜ ሻምፒዮንስ ሊግ ከብጽሕዋ ምኽኣሎም ናይ ትማሊ ተዘክሮ እዩ። ድሕሪ ምኻድ ፍራንክ ዲዮንግ፣ ደሊኽትን እንተኾነ እውን ንመስመር ምክፍፋል ኣያክስ ብዝግባእ ዝመርሐ ቫን ደ ቪክ ሕጂ ምስ ኣያክስ ዝፈላለየሉ ግዜ ከም ዝኣኸለ እዩ ዝግለጽ ዘሎ። ብዘይካ ማን ዩናይትድ፣ ሮናልድ ኮማን እውን ኣብ ሓያል ሃድን ተጻወትቲ ተጸሚድሉ ኣብ ዘሎ ግዜ፣ ንቫን ደ ቪክ ኣብ ዝርዝር ከሰጋግሮም ደልይዎም ዘሎ ተጻወትቲ ኣእትይዎ ከም ዘሎ ይንገር ኣሎ። እዚ ከምዚ ኢሉ እንከሎ፣ ሊድስ ዩናይትድ ንኣጥቃዓይ ቫለንሽያ ሮድሪጎ ሞሬኖ ክብረ ወሰን ምስግጋር ዋጋ እታ ጋንታ ብዝኾነ 27 ሚልዮን ፓውንድ ኣፈሪማቶ ኣላ። ስጳኛዊ ኣጥቃዓይ ሮድሪጎ ናብ ሊድስ ዩናይትድ ምጽንባሩ ስዒቡ፣ ነቲ ብሪዮ ፈርዲናንድ ተታሒዙ ዝነበረ ክብረ ወሰን ዝውውር እታ ጋንታ ክሰብር ክኢሉ ኣሎ። ሊድስ ዩናይትድ ኣብ ሚሌኒየም ንፈርዲናንድ ካብ ዌስትሃም ንምፍራም ዘውጽኣቶ 18 ሚልዮን ፓውንድ ንዝሓለፉ 20 ዓመታት ክብረ ወሰን እታ ጋንታ ኮይኑ እዩ ጸኒሑ። ሊቨርፑል ንሴኔጋላዊ ኣካፋሊ ክለብ ዋትፎርድ ንምዕዳግ 40 ሚልዮን ፓውንድ ከተውጽእ ከም እትኽእል ዘ ሳን ሓቢራ። ሊቨርፑል ንናይ ዝሓለፈ ዓመት ክብራ ንምዕቃብ ኣብ እትመጣጠረሉ ዘላ ግዜያ፣ ነዚ ኣብ ኣሰር ወዲ ሃገሩ ሳዲዮ ማነ ዝርከብ ናይ መጻኢ ኮኾብ ሳር ናብ መጻራዕ ንምጽንባር ትጽዕር ዘላ። ኣብ ተቐየርቲ ተጻወቲ ሕጽረት ተጻወቲ ከም ዘለዋ እትግለጽ ሊቨርፑል፣ ንሳር ምስ እተፈርሞ ንሓይሊ ተቐየርቲ እታ ክለብ ካብ ምዕባይ ሓሊፉ ካብታ ጋንታ ተወዳዳርነት ኣብ ተጻወቲ ከምጽእ ከም ዝኽእል ይግለጽ። ኣብ ዝሓለፈ ክረምቲ ካብ ክለብ ሬንስ ብ25 ሚልዮን ፓውንድ ናብ ክለብ ዋትፎርድ ተጸንበረ ሳር፣ ዝሓለፈ ዓመት ምስ ክለቡ ዋትፎርድ ኣንጸባራቒ ዓመት ምሕላፉ ይዝከር። ክለቡ ዋትፎርድ ኣብ ልዕሊ ማን ዩናይትድን ሊቨርፑልን ንክትዕወት ሸቶታት ንክለቡ ምግዛም ድማ መሪሕ ተራ ምጽዋቱ ናይ ትማሊ ተዘክሮ እዩ። ብፍላይ ሊቨርፑል ናይ ዘይተሰዓርነት ክብራ ዓቂባ እናኸደት እንከላ፣ እስማዒል ያሳር ሕልሚ ሊቨርፑል ብብሉጽ ብቕዓቱ ዝሰበረ ተጻዋታይ እዩ። ኣብቲ ብዓወት ዋትፎርድ 3-0 ተዛዘመ ጸወታ ድማ ሳር ክልተ ሸቶታት ብምምዝጋብ ሓንቲ ድማ ብምቕራቡ ደሚቑ ምንባሩ ዝፍለጥ እዩ።